ኣቤት ውራይ፣ ኣቤት ውራይ፣ ኣቤት ትማል ዝሓለፈ ውራይ። ከምዚ ዓይነት መመረቕታ ርእየን ሰሚዐን ኣይፈልጥን። ከምዚ ይሃበና። ኣይ ዓረብ፣ ምግናን ከኣ እንቃን ባህልኺ እዩ። ከምዚ ጌርኪ ተጋንንዮ ውራይስ ከመይ ድዩ ነይሩ? ከምዚ ዓይነት ውራይ እዋእ ይሃበናን ይሃብኩምን። በዚ ጮማ፣ በዚ ዝሕላ፣ ቤት ትብሉ፣ በዚ እዋይ። ኣንቲ ሓረጎ ብእውነት ተሓጓጒስኪ ኣሎ። ሜስን ብርዝን ዘለዎ ብዓድና ኣብ ተስካር እዩ ልሙድ። ተስካር እዩ ነይሩ እብለኪ ኣለኹ። ዋሎ ባኣዶ መመረቕታ እናበልኩምሲ ተስካር ንዓሶም ትብሉኒ? እሞ ሜስን ብርዝን ዘለዎ ደኣ ጓለይ እንዳ መን ደኣ ኢልኪ ኸይድኪ መመረቕታ? ወይለይ ኣይነገርኩኹምን እባ ናይ ምላሹ፣ ምላሽ እዛ ጓል ማሕበራ። ምላሹ ኢልኪ? ምላሹ ድያ? ምላሹ ደኣ ሰብኣይ የብላን። ኣለዋ እባ ሓደ ትምህርቲ ደኣ። ኣንተይ ክሳድኪ ክበትከኪ እያ። ኣንተይ ሰብኣይ እንከሎሲ ሽም ገዛ ብሰበይቲ ክጽዋዕ፣ ኣነ ዝኾንኩ ኣነ ምስ ኣዝግስ ብሽምኪ ብሓረጉ ገዛይ ክጽዋዕ ማለት ድዩ? ተኽለን ተኽሉን እሞ እንታይ መለስ ኣለዎ? ቁልቁል ኣፍኪ ተተኸሊ። ኣታ ከመይ ከመይ እያ ትገብሮ ደለስ? እሞ መይተ በልኒ፣ መይተ ዓሪፈ በልኒ ኣነ። እስኺሲ ከርእየኪ እየ። በሉ ተሓዙለይ ደሓን። ሰይጣን ሓዚሉ ውሰድኪ። ምዃን ኣበይ ከርክበልኪ? ንባዕልኺ ሓዚልኪ እንዳወሰድኪ እየ ሰይጣን። ጓል ኣቦ ኣዶ፣ ባሕቲ ምድሪ እንታይ ኢኹም ትዛረቡ ዘለኹም? ድላይኪ እኮ ኢኺ ተዛሪብኪ። ሕጂ እኮ ምምሕዳር ኬድኪ ስመይን ስምክን ምግልባጥ ጥራይ ተሪፉኪ ዘሎ። እወ። እንታይ ግበሩ ኢኹም ትብሉ ዘለኹም? ወላ ሓንቲ ይበልኩ። ስልክ ለቡነይ ተስቲኒ። ናይታ መመረቕታ ዕላል ዘይወዳእኩዋን እኮ ክቐጽላ ዶ? ናይ ምላሽ ወላ ናይ ተመትኮ? ናይ እንዳ ተመትኮ ደኣ። ቀጽል፣ ቀጽል። ከምዚ ዓይነት ዳስ ኣይተራእየን። ልክዕ ከምታ ኣብ መርዓና ዝነበረት ዳስ። እዋይ፣ እዋይ፣ ሓሶት እንቃን ምሳኺ እያ ትብል ዝሓረጉ። መርዓና ደኣ ከመይ ድያ ነይራ? ኣቱም ስቕ ኢልኩም ዘይትኣምኑኒ። ንዓይ ሓንቲ መዓልቲ ከይኣመንኩምኒ፣ 10 ማይ ቤት ገይሮም ከመይ ደኣ መመረቕታ ገይሮምና። ኣንታ ሓረጉ፣ ፋሕፋሕ ኢልኪ ኣሎ ብእውነት። 10 ማይ ቤት ደኣ ወይ መርዓ ወይ ሕጸ እዩ ዝኸውን እምበር መመረቕታስ ኣይኮነን። ኣቱም ንስኹም መዓስ ኢኹም ክትኣምኑኒ? መመረቕታ እንዳበልኩኹምሲ መርዓ ሕጸ ትኸዱ? መመረቕታ እዩ። ስምዒ እንዶ፣ ጓሎም ደኣ እሞ ዩኒቨርሲቲ ደኣተወት ኣላቶም ድያ? ኣይፋሉን። ኣብ 10ይ ክፍሊ ቋሪጻ ድየን ገለ ክብላ ዝሰማዕኩ ኣነስ። ኣዶኒ፣ እሞ 10ይ ክፍልን መመረቕታን እንዳ እንታይ ኣራኸቦ እሞ? ዋ፣ ኣንቲ ተሓዋዊስኪ ኣሎ። ዋ፣ ዶስ ናይ ምቁራጽ ትምህርቲ መመረቕታ ተጀሚሩ? ንዓይ ንምሳዝጉ እኮ ብዙሕ እዩ ዝሓልፈኒ ዘሎ ኣብዚ ኣስመራ። ከመይ ከመይ ድኸውን ዘሎ? ከምኡስ ኣይመስለንን። ጽንሑ እስከ፣ ጽንሑ ደኣ። እወ፣ በዚ እንታይ ኢኹም ትብልዎ? ዝንጅር ኣሰራርሓ መግቢ ከመይ ዝበለት ወሓለ እያ። ብኡ እያ ኸኣ ተመሪቓ። ስብሓት ለኣ፣ ስብሓት ለኣ፣ በስመ ኣብ ወወልድ ወመንፈስ ቅዱስ። ኣቲ እቲ ሞያስ ደለየ ምኾነ። እንታይ ደኣሉ ስንጀርን ኣሰራርሓ መግብን ኢልካ ደኣ ከመይ ከመይ ደኣሉ ዝኸውን ዘሎ? ወይለከ፣ ማዳልያ እኮ እያ ወሲዳ። ከመይ ሕጂ መዳልያ እኮ ወሲዳ ትብል። እቲ ናትና መዳልያ እንካን ኣይተስተብህልሉ ዲኺ? መዳልያ ደድወሰደ እንድሕር ደኣ መመረቕታ ድገብር ኮይኑ ደኣ ዘርእሰናይ ክንደይ ግዜ መመረቕታ ምገበረ? እንታይ ፈሊጠሉ? እገብር ከኣ ኸውን እዩ። ንጸበዮ እንዶ ዕድመና እዩ። ስቕ ኢልኪ ቡና ኣስትዪ። ሰላም ጌርኪ ብጩቕ ከይበልኪ ቡና ኣስትዪ ንብለኪ ኣለኹ ኣነ። ኣታ ከመይ ከመይ ድኹም ደሎ ስምራ? ዋ፣ ወይለይ ሰልዲ ምስኪን። ዒራ ይዛረብኒ ኢሎምሲ ኣብ ድላዮም ክሰኹዕዎ ኣንቲ። ኣንታ ከመይ ከመይ ኢኹም ትገብርዎ ደለኹም? ተዘይብልካ እዩ እምበር ትሽግር ተለካ ደኣ እንታይ ጸገም ኣለዎ ድዩ? ውራይ እንድዩ። ዘረባ ኣይትግበሪ፣ ቡነይ ኣስትይኒ እብለኪ ኣለኹ። ሓቅኺ እንዲኺ ነቲ ሰብኣያ ደኣ ተመትኮ ክትብልዮ። ሽንቲ ሽለት እዩ ሽለት። ኣቲ! ውይ! ተወዲኣ ድያ እዛ ቡን? ኖ፣ በረካላ፣ ናለት እንዶ። ይኣኽለኒ፣ ይኣኽለኒ። ተባረኹ እባ። ኣቲ ሱቕ እንዶ በሊ። እቲ ባሃበሎም ከኣ ሰለስተ መዓልቲ ደሃይ ኣይገበረለይ። ከይደ ደሃዩ ክገብር። ከምዚ ከማኺ ንሱ ከኣ ውራይ ውራይ ንኸይድ። ፍርቂ ዕድሚኡ ኣብ ውራይ ኣሕሊፉ። ከይደ ኣለኹ። እየ፣ ኣይደልን እየ። እሞ እንታይ ደኣ? እንታይ ደኣ? እንታይ ኢኹም እንዳፈለጥኩም ዘረባ ከም ዘይፈልጥኩም ትኾኑ? ኣንቲ እንታይ እዩ ዝዛረብ ተለክ እንዶ ጎቦ ጎቦ እንዶ ይትኾን ደርጉሕዮ እንዶ። ናይዚ ቆልዓ እዩ። መን ቆልዓ? በረኸት ወድና መካኒክ ካብ ዝመሃር እኮ 3 ዓመቱ እዩ። ሓንቲ ወርሒ እያ ከዓ ተሪፋቶ። እሞ እዚ ኩሉ ምልዕጣጥ ዘረባሲ ናይ መካኒክ ውራይ ንግበር ንምባል ድዩ? እወ፣ ተመሳስጌ። ኣጎር ረቲኖል ሲረም ብማዳ ዝተሃስየ፣ ብደቀቕቲ ሕንጻጻት ዝተበላሸወ፣ ብፈጸጋ ወይ እውን ብዕንፍሩር በሰላ ዝገደፈን ዝተደወነን ቆርበት ምስ ዝህልወና ወይ እውን ናይ ማዳ ምልክታት ኣብ ቆርበትና ክወጸና ምስ ዝጅምር፣ ማዳን በሰላን ገጽ ኣጥፊኡ፣ ፍረ ገጽና ካብ ዘየድሊ ረባሺ በሰላን ሕንጻጻትን ብምክልኻል፣ ልሙጽን ብሩህን ቆርበት ክህልወና ይገብር። ንኽልቲኡ ጾታ ብማዕረ ዘገልግል፣ ዕድመ ይኹን ቆርበት ባህሪ ዘይፈሊ ብምዃኑ እውን ዝያዳ ተመራጺ ይገብሮ። ኣጎር ረቲኖል ሲረም ኣብ ግዜ ለይቲ ጥራሕ እንጥቀመሉ፣ ካብ ዝኾነ ዓይነት ጨናን ኣልኮልን ዝነጽሀ ፕሮዳክት ኮይኑ፣ ንደረቕ ይኹን ቅብኣት ንዝበዝሖ ቆርበት፣ ካብ ዝኾነ ዓይነት ርስሓትን ምልክታት ቆርበትን ናይ ምክልኻል ልዑል ትሕዝቶ እውን ይውንን። ኩሉ ዓይነት ፍርያት ኣጎር ኣብ ዩናይትድ ኪንግደም ዝፈሪ ኮይኑ፣ ክትዕድጉ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ብመንገዲ ዌብሳይት ኣድራሻና ወይ እውን ካብ ፕለይ ስቶር ኣጎር ኣፕሊኬሽን ኣውሪድኩም ክትእዝዙና ትኽእሉ። ሎሚ ይገብር፣ ጽባሕ ኣይገብር። እወ። ፈቐዶ ገዛ ገዛ ከይደ ደረከብኩ ወረቅን ሽኮርን ደኣ መዓስ ክእክቦ? ደሓን፣ ደሓን፣ ኣብ ተስካርኪ ባዕለይ ክእክቦ እየ፣ ጸገም የብልክን። ዋ። ደም ተሓጎሚ። ጸገም ኣሎ? የለን። መኽፈሊ። ኣነ ጥራይ ሽጉርቲ። ካልእ ክተዛርበና እያ እዚኣ። እወ። 32 ናቕፋ። 32,000 ናቕፋ ኢለ። ሕጂ ናይ ቀዳመንቲ ኣሎ። 37,000 ናቕፋ። 39,000 ናቕፋ። 39,000 ናቕፋ። ሕጂ እዚ ብኸመይ እዩ? እዚ 170 ዓረቂ እንተኣትዩ፣ 80 ኪሎ ሽኮር እንተኣትዩ፣ ሽዑ ኸዓ፣ እወ፣ ጓለይ ክትስዕስዕ እያ፣ ጓለይ ክትስዕስዕ እያ፣ በዚ ስዕስዕ እያ፣ ወዲ ኮይና ትስዕስዕ። በዚ ኸዓ እናሳዕሳዕና ከለና ንዓይ 1,980 እንተጸጊዖምኒ፣ ንጓለይ ከኣ 1,980 ተጸጊዖማ፣ ንሰበይተይ ከኣ 1,980 ተጸጊዖማ ይኸውን። ኢኻ ዳርጋ 32,000 ክምለስ ኣሎ ማለት እዩ። ግን ሄረዮ እየ ጸኒሐ። ሄረዮ እኮ እየ ጸኒሐ። ካብኡ ተረፈ መኽሰብ ካብቲ ናይ ሕሙማት ዝርከብ ኣታዊ እዩ። ካብኡ ይኸውን ዝኽእል። እንታይ ደኣ በሎም ሓወ? ደሓን ዲኻ ደኣ? እንታይ ደኣ ጠፊእኻኒ? ኮፍ በል፣ ኮፍ በል እስኪ። ኮፍ በል። ናይ ደሓን ዲኻ? ኣታ ፋሕ እንዶ ተብለልና ኣለኻ፣ ኮፍ በል። ሻዝጋ ሓወይ፣ ኮፍ በል። ኮፍ በል እስኪ። እንታይ ስራሕ ደኣ ተረኺቡ እዩ? ኣታ ስራሕ በርቲዕና ኣሎ፣ ኮፍ በል እስኪ። ስራሕ ደኣ ናይ ደሓን? ኣታ ፋሕ ተብለልና ኣለኻ፣ ምሳዝጊ። ጽጋቡ! ዎ ጽጋቡ! ኣታ ያላ እንድያ ደኣ በዓልቲ ቤትካ። ኣታ ምሳዝጊ ሓወይ። በርበረ ክተጥሕን ከይደ፣ ኣይ መመረቕታ ጓለይ እንድያ ኣትዩኒ። ናይ እንታይ መመረቕታ? ጓለይ ብዶክተር እንድያ ትምረቕ ዘላ። እንታይ ኮንካ ኢኻ? ኣሰይ፣ ኣሰይ፣ ኣብ ጽለልካ መመረቕታ ርኢኻ? ኣንታ ድሮ ኣኺላ ዶክተር ኮይናሲ ትምረቕ ኣላ። ዕድሜናስ ይዕዘር እባ እዩ ደሎ እንታ ባህበሎም ሓወይ። ከላ ስቕ በል። ዕድሜና ተዓዚሩ ትብል ኣለኻ። ዕዳና ዕዘር ኣሎ በዚ። ዕዳ? ወይ ዕዳ። 32,000 እኮ እየ በፂሐ ዘሎ። ኣንታ ጽንሕ ኢልኩምሲ ኣስመራ ብውራይ ዳስ ክትከድንዋ ኢኹም። ገሊኹም ብዕዳ ተመጢጥኩም ባጽዕ ትበጽሑ፣ ገሊኹም ብዕዳ ተመጢጥኩም ከረን ትበጽሑ። ኣታ ብዓኹም ኢኹም ደይትገብርዎ። ስማዕ እንዶ፣ ዶክተር ትምረቐላ እንተበልኩኻስ ሃገርገር ዝብል ገይረ ኸይደ የመርቓ። ደሓ እቲ ውራይ እሞ ይሕለፍ። ውራይካ ምስ ሓለፈ እቶም ዝእውዱኻ ኣብ ዓቢ ድስቲ ገይሮም ጠጢቖም መረቕካ ይሰትዩኻ። ኣታ እንታይ ትብል ኣላ? ከመይ ዝኣፍካ ወደይ ከልቢ ይሽነሉ። ልክዕ ጓለይ ክበልዕ እናበልኩሲ መረቕ ገይሮም ክሰትዩኻ እዮም ትብል? ዋ፣ ንዓባ እቲ ሞያ ሰናይ ነበረ። ግርም እኮ እዩ እቲ ሞያ። ዝኾነ ሞያ ክቡር እዩ። ጸይቂ ኮይኑ ደሎ ኣብ መኻኒኻ ውራይ ምግባር እዩ። ሰንበት ረኣዩኒ፣ ረኣዩኒ ትብል። ሰኒካ ሕቡኒ፣ ሕቡኒ፣ ሸጉጥኒ ትብል። እዚ ኢና ንጸሊ ዘለና ባህበሎም። ደሓን ዲኻ ደኣ ጠፊእኻ? ባህበሎም ሓወይ፣ ሽኮርያ፣ ደም ብዝሒ፣ ኩርምቲ ተበራርየን ብዝ ገይረናኒ ቀንየን። ኣይ ንሱ እንዲና እንደሊ ዘለና። ኣነን ጓለይን ርኢኻ ንሱ እንዲና እንደሊ ዘለና። ሕጂ ርኢኻ፣ ናይ ኩርምቲ 200 ናቕፋ እንዲዩ ኸቢሩ ኢኻ ደሎ። ዶ? እወ፣ ኸቢሩ እዩ ደሎ። ናይ ውፅኣት ከከም ዓይነቱ እዩ። ከከም ዓይነቱ እዩ፣ 300 ናቕፋ እዩ ዝበፅሕ ዘሎ። ናይ ደም ብዝሒ እዛ ሽኮርን ብሚዛን ስለ ዝኾና ሓንሳብ ይልዕላ፣ ሓንሳብ ይትሕታ፣ ሓንሳብ ንጎኒ ይኸዳ፣ ሓንሳብ ንየማን ይኸዳ ስለ ዝኾና ንሰን ዋጋ የውፃለንን ኣለና። ኣታ ኸመይ 70 ብያጆ እምኒ ወደይ ስቀጥካ። ወላ ጓልካ ዶክተር እንተኾነትሲ ናይ ምንታይ ዶክተር እያ? ናይ ናውቲ ውሽጢ ድያ? ናይ ዓጭቢ ድያ? ናይ ቆርበት ድያ? ናይ ርእሲ ድያሲ? ናይ ምንታይ ዶክተር እያ? ኩሉ ዲኻ ክትሓዋውሶ? ኣነ ጓለይ 17 ዓመት ምሂረያ ናይ ቆርበት ጥራይ ክትከውን ኢልካ ትሓስብ ኣለኻ? ኣነ ናይ ኩሉ እየ ምሂረያ። ናይ ኩሉ እየ ምሂረያ። ሕጂ ጓለይሲ ናይ ቆርበት ጥራይ ተማሂራ ትብል? ክኸውን ይኽእል እዩ። ዋ፣ ንዓባ። ኣነ ንጓለይ ናይ ኩሉ እየ ምሂረያ እብለካ ኣለኹ። ርኢኻ ሙሳ ዝገሓቦይ? ኣነን ጓለይን ካብዚ እንድዩ እቲ መኽሰብ። ሕጂ ዓርኮቦኹ እየ፣ ነቦኹ መሳርሕቱ እየ፣ መቕሩሱ እየ እናበልካ ርኢኻ ነዛ ጓል ከይተሸግራ። ምኽንያቱ ንዓኹም ኣሚንና ኢና ነዞም ሕሙማት እዚ ጓለይ ትካል ትኸፍቶ ዘላ። ሕጂ ንበል ንኣብነት ንብል ኣለና። ናይ ኦፕራስየነ ኣይነገርኩኻን። ኣታ፣ ኣታ። ኦፕራስየነ ኣይነገርኩኻን። ስማዕ እንዶ። ጽናሓኒ። ኣንታ በል ስማዕ። ሕማም ሰብ ክትጽብጽብ ብበጣሓት ሕማም ከይመጸካ ጸሎት ግበር። እወ። ሕጂ ዳ ዶክተር ኣብ ገዛኻ ኣቐሚጥካ ዳ ሰዓል እኳ መጺኣ ኣይትሕዘካ። ዶ፣ ሓራም? ኣይ፣ ኸየይ። ሰዓል እኳ ኣይትዓልብን። ሕጂ ሪኻ ሙሳ ዝጓሓወይ፣ ኣብቲ መመረቕታ ግፍሕ ዝበለ እንድዩ፣ ሃገርገር እዩ ክብል። እወ። መዓት ውዕዱም እዩ ደሎ። መዓት ውዕዱም። እወ። ሕጂ ሪኻ ንስኻ ኣረቂ ሒዝካ ትመጽእ፣ ሰበይትኻ ሽኮር ተኸልኪላ ትመጽእ። ኣነ ኣረቂ፣ ሰበይተይ ከኣ ሽኮር ሒዛትልካ ክትመጽእ? እወ፣ ኣነ ከይትዋረድ ኢለ እኮ፣ ከይትዋረድ ማለትሲ፣ መዓት ዕዱም እዩ ዘሎ። ጥራሕ ሕጂ መጺኡ ምስ ሰበይቱ እዩ ክብለካ ሰብ። እሞ ክስታይ ደኣ ደይ ትገብር? ሓደ ኣፊቱሲ ንስኻ ዳስ ጥራይ ስራሕ። ንሕና ኸኣ ጸብሕናን እንጀራናን ሒዝና ንመጽእ። ኣብቲ ዳስካ ንበልዖ። ከምኡ ይሓይሽን። ወይለይ፣ ኣታ እዚኣ እባ ዘይሓሰብኩላ። ከምኡ እባ እታ ግበር። ኦፋ! ኣታ ጥዑይ ዲኻ? ኣነ ባ ጥዕና ደለካ መሲልኒ እምበር፣ ለካ ተጸሊልካ እባ ኢኻ። እማ፣ ከይደይ። ንዓባ ክነግረካ፣ እዚ ናይ ኦፕራስየንን ናይ ቤንሽተን ናይዚ ካንሰርን እዚ ስትሮክን ዝበሃል ኮይ ነገርናካ። እሱ እኮ ተደቅስ። ኣታ ሱቕ በል፣ ኣነ ጥዑይ ደለኻ ይመሲልኒ እምበር፣ ለካ ሕማም ምሳኻ እዩ ደሎ ባህበሎም ሓወይ። ከይደ ጥራይ። ንዓንዶ ሕስር ክነብለልካ እንዲና። እዛ እግርኻ ኸኣ ደሓን እያ፣ ከም ሰልፈፍ እያ ትብል ደላ እምበር፣ ኣጥዕይ ኢላ ክትሕክማ እያ። ጽቡቕ ጌራ ክትሕክማ እያ። እንታይ ኢልካ? እታ እግርኻ ኣብ ቀረባ እንድያ ደላ፣ ከም ሰልፈፍ ጥራይ እያ ትብል ደላ። ሕጂ እዚ እዛ ጓለይ ትኽእላ እያ፣ ቀልጢፋ ክትዕርያ ትኽእል እያ። ዶ? ወይ። ጽቡቕ። ንረአ ኢና ደሓን ሽግር የብልካን። ኣብ ቀረባ እያ ደላ ደሓን እዩ። ዋጋ ኸኣ ደሓን እዩ እኮ። ናይ ኦፕራስዮንን ናይ መደቀሲ ዓራትን ናይ ቪታሚን ጉድለትን ናይ ኦክሲዶ ኦርሽን፣ ናይ ስትሮክን ከይነገርናዮ ከይዱ እታ። ኩሉ ከይዱ ባዕልኻ ትፈልጥ። ፕሮፌሲ ባህቦሎ ገለ ሰልዲ ጎዲልዎ ኣለቅሓኒ ክብል እዩ እምበር ከምዚኣ ኢሉ ክድውለለይ ኣይክእልን። ኣልዕላ፣ ኣልዕላ ምሳ እስኪ፣ ምሳ እስኪ ኣልዕላ እንዶ። ሃሎ። ሃሎ፣ ሃሎ፣ ምሳ እስኪ። ባበሎም ሓወይ ዲኻ? ኣበይ ኣለኻ በይ? ኣሁ ሬድ ኦኔን ኤንድ ሮዝመሪ ሄር ትሪትመንት ስፕሬይ ካብ ማይ ናይ ሩዝ፣ ካብ ጽማቕ ቀይሕ ሽጉርቲ፣ ጽማቕ ኣሊቨራ፣ ጽማቕ ናይ ሮዝመሪ፣ ካብ ዘይቲ ናይ ኣብዓኸ፣ ቅንፍር፣ ሮዝመርን ካልኦትን ተዋጺኡ ዝዳሎ ኮይኑ፣ ዝተዓብሰ ወይ እውን ዝረቐቐ ቆርበት ጸጉሪ ርእሲ ምስ ዝህልወና፣ ብለጻይቶ፣ ፎሮፎር ወይ እውን ብምርጋፍን ምስሓውን ምስባርን ጸጉሪ ርእሲ ምስ እንሽገር፣ ጸጉርናን ርእስናን በዚ ስፕሬይ ቀቢእና፣ ናይ ኣሁ መመሸጥ ተጠቂምና ብዝግባእ ብምፍሕፋሕ ኣብ ጸጉርና ኮነ ርእስና ንዝፍጠር ጸገም ክንፍውሶ ንኽእል። ፍርያት ኣሁ ኣብ ስኮትላንድ ዝዳሎ ኮይኑ፣ ክትገዝኡን ከተከፋፍሉን ምስ ትደልዩ ተጠቒሱ ብዘሎ ኣድራሻና ክትረኽቡና ትኽእሉ። ብተወሳኺ እውን ኣብ ኩሉ ናይ ሓበሻ ድኳናት እውን ተዘርጊሑ ብምህላዉ ገዚእኩም ክትጥቀምሉ ትኽእሉ። ኣሁ ሬድ ኦኔን ኤንድ ሮዝመሪ ሄር ትሪትመንት ስፕሬይ። እዋእ፣ ኣንታ ባህበሎም ሓወይ፣ ኣይ ሰልዲ እንድየ ስኢነሲ፣ ንሓደ ፈታውየይ በጃኻ ለቅሓኒ ኢለዮ፣ ኣብ ስራሐይ ተጸብየኒ ኢልኒ፣ ፍጭም ኢለ ይጽበዮ ኣለኹ። እሞ ኣነ ደልየካ ዘለኹ ንዓኻ እየ፣ ንገንዘብ ኣይኮንኩን ደልየ። ሕጂ ብታ ዘለኻ ንገረኒ እሞ ኣብኣ ክመጸካ። እሞ ደሓን፣ ኣበይ ኣለኻ? ኣነ ዶ ይመጸካ? እሞ ሕራይ፣ ሕራይ ንዓ ምጻእ። መጻኹኻ፣ መጻኹኻ። ሕጂ እንታይ ንግበር ኢኻ ትብል ዘለኻ፣ ባህበሎም ሓወይ? ግርም፣ ናብኡ እንዲ እቲ ዘረባ። እወ። ናብኡ እኮ እዩ እቲ ዘረባ። ጽቡቕ። ሕጂ እንታይ ይብል ኣሎ? እወ። ኣብ ዘይእቶ ኣትየ። እወ። ዘይለሓስ እግሪ ልሒሰ። ዘምጻኽዎ ዝተሰኽተትክዎ ዕዳሲ ኣግፍሐ ሃገርገር ዝብል ውራይ ክገብረላ እንዳደለኹ ከለኹ፣ ንሳ እንታይ ኢላሃኒ እታ ቆልዓ? ክንድዚ ዝኣክል ውራይ ትገብር እንድሕር ደኣ ኾንካሲ፣ እወ። ሓደ ዓርከይ መማህርተይ ኣሎ እሞ፣ ሓደ ኣፊቱሲ ምስዚ መመረቕታ መርዓ ዘይገብሮ ኢላ ትዛረብ ኣታ ዘይትሓንኽ። ኣንታ ለባም ቆልዓ። እዚኣሲ ዶክተር ከማን ክኾነ። ኣንታ ክንደይ ትልብም እዛ ቆልዓ። ጽቡቕ እሞ፣ ሓደ ኣፊቱ ደይ ትገብሮ፣ ደይ ትገብሮ። እዚ ዕዳኽ እንታይ ይኹን? መን ክኸፍሎ ኢልካ ዲኻ ተለቂሕካዮ? እዋ፣ ካብ ናይ ሕሙማት ኣታውን ካብ ናይ መሃያን ካብኡ ክኸፈል። በቃ? 17 ዓመት ኣምሂረያ ጓለይሲ፣ ሕጂ ናይ ካልሲ ይከፈለ፣ ናይ ኣዝማልቶ ይከፈለ፣ ናይ መመሸጢ ይከፈለ። ሓደ መሓጋጽ ጎበዝ ብጎቦ ጸኒሑ ዶክተር ትኸውን ኣላ ኢልካስ፣ ቦግ ኣቢሎም ክንመርዓዋ ኣብሉኒ እንታ። ዋ፣ ስማዕ እንዶ፣ ከተመርዕዋ መደብ የብልካን ድዩ? ኣለኒ እምበር። እሞ እንታይ ደኣ? ግን መዓስ? ስማዕ እስኪ፣ ናይ ደሞዝ ኣይጠዓምና፣ ናይ ሕሙማት ኣይጠዓምና። ኣንታ ኣፍና ማይና መሓጎ ከባብና ቦክ ከብሉና ኣንታ። ዋይ፣ ኣይ ጓልካ እንድያ። ወላ እንተኸደትሲ ንዓኻ ምሕጋዝ ትገድፎ እያ ዝብል ግምት ኣለካ? እሞ እዚ ዕዳ እንታይ ንግበሮ? ደሓን ንዛረቦ ወደይ፣ ንዛረቦ ንምዕዶ ነቲ ዝወስዳ ሰብኣይ። እንታይ ኢልና? ጽቡቕ። ባህበሎም ሓወይ መሲልዋ እጅጉ ሰብሲቡ ሓጺር ስረ ገይሩ ነዚ ዕዳ ቲፎ ድቕድቕ ኢልዎ ንብሎ። ገለ ግበሮ ንብሎ። ባስታ። እስኪ ኣይላገጽን እየ ዘለኹ። ስማዕ፣ ካብ ደሞዝ እንተዘየጥዒሞምኒ፣ ካብ ናይ ሕሙም እንተዘየልኪፎምኒ፣ መርዓ ክትከውን እያ፣ ውራይ ክትከውን እያ ማለት ክሳደይ ንኻራ ኢለ ኣለኹ። ኣንታ እንታይ መዓልቲ? እቲ እኽለ ማይ ኮ ተገዚኡ ድዩ? ተገይሩወ። ተገይሩ ተገዛዚኡ እንድየ ዝብለካ ዘለኹ። እሞ ክስታይ ደይ ትገብር? እንታይ ክንገብር? ከም ሓሳበይሲ እወ። እቲ ውራይ ትገብሮ እሞ መራ። እዚ ናይ ተስካረዩ ብደወይ ከለኹ ከብልዓኩም ኢለ የባላልዓኹም ክርኢ ኢልካ ነቲ ዕዱም ኣኪብካ ደይ ትዛረቡ ከምኡ ይሓይሽን? ኣይ፣ ክበልዕ ዝደለየ ሳንታ ገደል ኣፉ በሃል። ዋ፣ እሞ ናትካ ኸ ዓቐቢ እምበኣር ኣፍካ ክትበልዕ ኢልካ ደይኮንካ ንጓልካ መውስቦ ትኽልክላ ዘለኻ። ኣታ ኣይትጸባጸበኒ። ኣይ ምጽብጻብ ገዲፍካ ሕጂ እዚ ዕዳ እንታይ ይኹን ይብለካ ኣለኹ። ደሓን ክንዛረብ ኢና ክንዛረብ። ክላ፣ ባ፣ ግደፈና ግዳ። ማይ ግዳ ተውቅዓና ኣለኻ። ንስኻ ኸኣ ማይ ትብል ኣለኻ። መን እዩ? ትመርዓዊ ድዩ? ኣይኮነትን፣ ቸላ እዛ ሰበይተይ እያ። ሃሎ። እወ። እንታይ? ምስ መሳዝጋ ሓወይ የዕልል ኣለኹ እብለኪ ኣለኹ። እንታይ እሞ ሽፎን? ሽፎን ገዲፍኪ ወላ ቆምሽጢ ተኸደን እብለኪ ኣለኹ። ሓፂር ስረ ጌርኪ ወላ ዋዕሊ። ጣዕስ እንደበል። ክላ ግደፈና ሱቕ በል። ገዲፍና ዘሎ ንስኺ ኣይርዳእክን እዩ ዘሎ። በቃ፣ ቻው። ዋ። ኣንታ ህድእ ደይ። ኣታ ብፓብሊክ ፎን እኮ ክድውል ጸኒሐ። ሕጂ ርኢኻ፣ ኣደዊላትና፣ ኣወዲኣትና። እታ ባዕላ እንድያ ደዊላ፣ ማይ ግዳ ተውቅዓና ኣለኻ። ባዕላ ድያ ደዊላ? ባዕላ ወ። ሰላም፣ እንታይ ፈሊጥና ኢልካና? ማይ ሃሪምና፣ ኺድ እሞ ገዛ ማይ ይሃርም ኣሎ። እወ። ሕጂ ኪድ በጃኻ ኢለካ፣ ኣብኡ ክመጽእ እየ፣ ሽዑ ክንላዘብ ኢና በጃኻ። እዋ። ስማዕ፣ እቲ ጉዳይ ኣርጢብና ኢና ክንዛረበሉ። ኣንታ ኣለኹ ብጎንኻ እብለካ ኣለኹ፣ ማይ ከይከርከበ እንዶ ግዳ ኺድ። ሕራይ። ኣንበሳ፣ ኣንበሳ፣ ከመይ ጌርካ ደኣ ኣቲኻ ኣሎ? ከምዛ ናተይ እግሩ ኢኻ ረኺብካ ዘለኻ። ኣባ፣ መመረቕታ ደኣ ዘይትገብረለይ? መምረቕታ? ናይ ምንታይ መመረቕታ? ናይ ኩዕሶ ሰዓርና።